بسم الله الرحمن الرحيم، والصلاة والسلام على نبينا محمد وعلى آله وصحبه أجمعين. ክቡራት ተኸታተልቲ ቴሌቪዥን ሰላም፣ ከመይ ቀኒኹም እንዳበልና ናብ ሎመዓልቲ መደብና ንሰብ ፍልጠት ሕተቱ ኣብ ትሕቲ ዝብል፣ ከምቲ ዝሓለፈ ግዜ ከምኡ እውን ሎሚ ንቕፅል ኣለና ማለት እዩ። ምሳና ሸኽ መሓመድ ዓብደላ ኣሎ። ሰላም ዓለይኩም ወረሕመቱላሂ ወበረካቱ። وعليكم السلام ورحمة الله وبركاته. መጀመርያ ከመይ ኣሎ ረመዳን? والله الحمد لله. ኒዕማ። الحمد لله. ረመዳን ኒዕማ እዩ። ኒዕማ እዩ። ما شاء الله. ما شاء الله. الحمد لله. ሸኽ መሓመድ፣ ምናልባት ቅድሚ ኣብቲ ጉዳይና ምእታውና፣ الرسول صلى الله عليه وسلم፣ كرم الرسول ከመይ እዩ ነይሩ? ምናልባት كرم الرسول ብፍላይ ድማ ኣብ ረመዳን ከዓኒ፣ مع أنه الرسول صلى الله عليه وسلم هو كريم، يعني ما شاء الله ከረም ነይርዎም። ኣብ ረመዳን ከኣ እቲ ዝዓበየ ወይ ከኣ ብዝሓየለ ከኣ ነይሮም እሞ ከመይ እዩ ነይሮም? እስኪ ክንርኢ። طيب، بسم الله الرحمن الرحيم. الحمد لله رب العالمين، وأصلي وأسلم على خير خلق الله أجمعين، نبينا محمد وعلى آله وصحبه أجمعين. ክቡራት ኣሕዋትን ኣሓትን ኣብ ኩሉ ዓለም ትርከቡ፣ السلام عليكم ورحمة الله وبركاته. ቀዳማይ ነገር፣ ረቢ እቲ ዝሓለፈ ጾምናን ሰላትናን፣ ጽቡቕ ግብሪ ዝገበርናዮ ረቢ ክቕበለልና ዓቢ ተስፋ ኣለኒ። እዚ ተረፍ ረመዳን ዘሎ ድማኒ፣ እንሻኣላህ ካብቲ ዝሓለፈ ዝበለጸን ዝሓሸን ክኸውን፣ ወረቢ መጨረሽታ ድማኒ ረቢ ካብቶም ዝተቐበሎም ይግበረና ኢልና ዱዓ ንገብር ማለት እዩ። ኣሚን። ሰይድና ሙሓመድ ሰለላሁ ዓለይሂ ወሰለም ለጋስ ሰብ እዮም ነይሮም። ናይ ረመዳን ጥራሕ ኣይኮነን፣ ናይ ረመዳን ፍልይ ዝበለ ልግሲ ኣለዎ፣ ግን ብጠቕላላ ሰይድና ሙሓመድ ዓለይሂ ሰላቱ ወሰላም ለጋስ እዮም ነይሮም። እቲ ብኢዶም ዘሎ ስኒ ምልኮም ኣይኮነን ክብለካ ክእል እየ። ብደረጀት እኑ ዝኾነ ሰብ መፅዩ፣ ያ ረሱለላህ፣ እዚኣ ኣድልያና ሃበኒ ተይልዎ፣ ኣይከልእን እዩ ዓለይሂ ሰላቱ ወሰላም። ሰይድና ሙሓመድ ዓለይሂ ሰላቱ ወሰላም ሓደ ግዜ፣ ሕጂ ምሳሌ ኢና ክንህብ እምበረይ፣ ካልእ ነገር እዩ ደሎ። በስ እቲ ልግስነቶም ቅድሚ ንቡዋ ነይሩ ዶ? እንታይ ምስለካ፣ ብጠቕላላ ዓረብ ርኢኻዮም ኣለኻ፣ ብጠቕላላ ሓደ ካብቲ መመርኮሲ ዝኾነ ናይ ናብረኦም ልግሲ እዩ። ድኾነ፣ ያኒ እቲ በቃቕ ሰብ ስኒ ውሑድ እዩ፣ ወዳሕራይ ድማኒ ንጹግ ሰብ እዩ። ሊኣኑ ካብቲ መሰረት ናይቲ ሕብረተሰብ ናይቲ ዓረብ ሓደ ካብኡ ልግሲ እዩ። ኣልከረም። ሕጂ ድኾነ ጋሻ ክመጾ እንከሎ፣ ዋላ ዘይብሎም ከለዉ፣ ከይዶም ተለቂሖም፣ ተለቃቂሖም ከይዶም ሓሪዶም እዮም ዘብልዕዎ። ኣብዚ ምታሽም ብሓቂ ንዓረብ ዝወዳደሮም የለን። ኣብኡ ከምኡ እዮም። ስለዚ እቲ ነገር ከምኡ ስለ ዝኾነ፣ ሰይድና ሙሓመድ ዓለይሂ ሰላቱ ሰላም ማኒ ሓደ ካብቲ ሕብረተሰብ ስለ ዝኾኑ፣ ከምኡ ኢሎም እዮም ዓብዮም። ልግሲ፣ ከረም ክትህብ፣ ነብስኻ ገዲፍካ ንኻልእ ሰብ ክትህብ፣ እዚ ፍሉጥ እዩ። ካብቲ ጠባያቶም ዝነበረ እዩ። እወ፣ ሓደ ካብቲ ጠባያቶም፣ ባህርያት እዩ። ባህርያት እዩ። ርኢኻ ኣለኻ? ሰይድና ሙሓመድ ዓለይሂ ሰላቱ ወሰላም ምስቲ ናይቲ ጉዳይ ናይ ዓረብ ከምኡ ዝነበረ፣ ኣብ ልዕሊኡ ናይቲ ኢማን፣ ናይ ረብል ዓለሚን ትእዛዝ፣ ናይ ረብል ዓለሚን ተኣሽሙ፣ ያኒ፣ ጻውዒት ስለ ዝኾነ፣ ከምኡ ገይሮም ድማ ለጋስ ሰብ እዮም ነይሮም። ስለዚ ሰይድና መሓመድ ዓለይሂ ሰላቱ ወሰላም እንታይ ይብሉና? "من كان يؤمن بالله واليوم الآخر فليكرم ضيفه." ብረብን ብመጨረሽታ ዓለም ዝኣምን እንተኾይኑ፣ ጋሽኡ የብሎ፣ ያኒ የጋይሾ፣ ከረም ግበረሉ ማለት እዩ። ስለዚ እዚ ጉዳይ እዚ፣ ያኒ፣ ካብቲ ሓደ ካብ ናይ መሰራርሒኦም፣ ናይ መዓልታዊ መሰራርሒኦም ከምኡ እዩ ነይሩ። ሰይድና ሙሓመድ ዓለይሂ ሰላቱ ወሰላም ሓደ ግዜ ሓደ ሰብኣይ ኣብ መጅልስ ኮፍ ኢሎም ከለዉ፣ ከምዚ ሃድያ መጺእዎም። ጽብቕቲ ክዳን ሓደ ንሰይድና ሙሓመድ ዓለይሂ ሰላቱ ሰላም መቐበል ኣጋይሽ፣ ገልመታት ክኾኖም ኢሎም ሂቦሞም። ሊኣኑ ኣብቲ ግዜ እቲ፣ 10 20 ክዳን ዝሕዝ ኣይነበረን። እቶም ከምኡ ዝነበሩ እቶም ቡርጅዋታት እዮም። በዓል ሰይድና መሓመድ ዓለይሂ ሰላም እዚ ኣይነበሮምን። ክልተ ክዳን፣ ሓንቲ ክዳን፣ ክልተ፣ ሰለስተ፣ ከምኡታት ዝመስል ደኣ ነይሮም እምበረይ፣ እዚ እውን፣ ያኒ፣ ከምቲ ንሕና ድንጸባርቕ ክዳን ንኽደኖ ከምኡ ኣይኮነን። ሕጂ ከምኡ ኢሎም ከለዉ እዚ ሰብኣይ ዝመፅኡ ሃድያ ያ ረሱላላ እዚኣ ንዓኹም ክትኮነኩም ኢሉ ምስ ሃቦም፣ ሓደ ካብቶም ሰሓባ ኮፍ ኢሎም ዝነበሩ ኢሎም ያ ረሱላላህ እዚኣ ንዓይ ሃቡኒ ኢልዎም። ሰይድና መሓመድ ዓለይሂ ሰላቱ ሰላም ብደይ ዘረባ፣ ያኒ ካየንፀርፀሩ ወላ ካይበሉ እንዳተሓጎሱ ኣብሽር ኣጆኻ ኢሎም ሂቦሞ። ሕጂ እቲ መጅልስ ፋሕ ምስ በለ መፂኦም እንታይ ኢኻ ጌርካ ኢለ፣ ኣይትሓፍርን? ንሰይድና መሓመድ ዓለይሂ ሰላቱ ሰላም ኣሕፊርካዮም፣ ኣገዲድካዮም ኢሎም። ያ ጀማዓ ኣነ እዛ ክዳን እዚኣ ወሲድያ ዘለኹ ንምንታይ ወሲድያ ዘለኹ ትፈልጡ ኣለኹም ኢሎም። ኣነ መዓስ ክብል ለፀላ ክብለላ ኣይኮንኩን ኢሉ፣ ግን ክመውት ከለኹ ስኒ ከፈን ናተይ ክትኮነለይ፣ ያኑ ሰይድና መሓመድ ዓለይሂ ሰላም ብኢዶም ስለ ዝሓዝዋ በረካ ክኾነለይ ኢለ ሃቡኒ ኢለዮም እምበር ንኻልእ ኣይኮንኩን። ስለዚ እቲ ልግሲ ናይ ሰይድና መሓመድ ዓለይሂ ሰላም ዝለዓለ ደረጃ እዩ ነይሩ። ሕራይ ኣብ ረመዳን ከ? ረመዳን ሸህር ልጁድ ወልከረም እዩ። ሊኣኑ ኣብዚ ኢማንካ ላዕሊ ክበፅሕ ከሎ ኩሉ ኢኻ ትህብ። ሰይድና መሓመድ ዓለይሂ ሰላቱ ሰላም ማኒ ብሓቂ ያኒ እቲ ልግሲ ናቶም ስኒ ዝለዓለ ደረጃ እዩ ዝበፅሕ። ካብ ቀደሙ ላዕሊ እዩ፣ ላኪን መጨረሽታ ክበፅሓሉ ዝኽእል ወዲ ሰብ ኣብኡታት እዮም ዝበፅሑ ሰይድና መሓመድ ዓለይሂ ሰላቱ ወሰላም። ስለዚ ሰይድና እብኑ ዓባስ ፊ ሰሒሕ ኣልቡኻሪ እንታይ ኢሎም? كان رسول الله صلى الله عليه وسلم أجود الناس، وكان أجود ما يكون في رمضان، وكان أجود من الريح المرسلة. ያኒ እዚ ንፋስ ናይ በረካ ሒዙ ዝመፅእ ናይ ዘራእቲ ናይ ገልምታት ካብኡ ዝበለፀ ልግሲ እዩ ነይርዎም ንሰይድና መሓመድ ዓለይሂ ሰላቱ ሰላም። وذلك حين يلقاه جبريل في كل ليلة ويدارسه القرآن. ሕጂ ጅብሪል ምርኻብ ኣሎ፣ ወቁርኣን ድማ ሙዳረሳ ኣሎ። ነዚ ኩሉ እዚ፣ በዚ ኩሉ ምኽንያት እዚ እቲ ልግሲ ናይ ሰይድና መሓመድ ዓለይሂ ሰላቱ ሰላም ኣብ ላዕሊ ደረጃ ነይሩ ማለት እዩ። ስለዚ ኣብ ናይ ከረም ክበሃል ከሎ፣ ኣብ ናይ ልግሲ ክበሃል ከሎ ምስ ሰይድና መሓመድ ዓለይሂ ሰላቱ ሰላም ዝወዳደር የለን። ስለዚ እቶም ሰሓባ ረዲየላሁ ዓንሁም ንሰይድና መሓመድ ዓለይሂ ሰላቱ ሰላም ኣብነቶም ስለ ዝኾነ፣ ምሽ ናይቲ ልምዲ ናይ ሕብረተሰብ ካይኮነ፣ ላ፣ ሊኣኑ ኣብቲ ዝበፅሕሉ እዞም ሰሓባ ካብኡ ካብቲ ናይ ታእሽሙ ናይ ሕብረተሰብ ካብኡ ዝለዓለ እዩ ኮይኑ ዘሎ። ስለዚ ንሰይድና መሓመድ ዓለይሂ ሰላም እወ ተወሲኽዎ። ንምንታይ? እወ ከሪም ክበሃል ኢልካ ክትከፍል ከለኻን ሊወጅሂ ላህ ኢልካ ክትከፍል ከለኻን ብዙሕ ፍልልይ ኣለዎ። ምእንትን ከሪም ክብሉኻ ኢልካ ክትከፍል ከለኻ፣ ያኒ ገሊኡ ክትከፍል ኢኻ፣ ገሊኡ ክተትርፍ ኢኻ። ላኪን ሊላህ ኢልካ ክትብል ከለኻ ዳርጋ ይምኪን ኩሉ ተቐንጢጥካ ካብ ገንዘብካ እውን ሓንሳ ሓንሳ ትኸፍለሉ ግዜ ኣሎ ማለት እዩ። ስለዚ እቶም ሰሓባ ረዲየላሁ ዓንሁም ንሰይድና መሓመድ ዓለይሂ ሰላቱ ሰላም እንዳረኣዩ ኣብነቶም ስለ ዝኾኑ ብኡ ተመሲሎም ድማ ብዙሕ ከምታት ዝኣመሰለ ምሳሌታት ብዙሕ ኣለና። ሰይድና ኣቡበክር ስዲቅ ረዲየላሁ ዓንሁ ሓደ ግዜ ሰይድና ዑመር ረዲየላሁ ዓንሁ ፍርቂ ገንዘቡ ሒዙ መፅዩ። ያኒ ከውፅኦ ፊ ሰቢልላህ ኢሉ ከውፅኦ። ሕጂ ሰይድና መሓመድ ሰለላሁ ዐለይሂ ወሰለም እንታይ ኢሎሞ? እንታይ ገዲፍካሎም ስድራ ቤትካ ያ ዑመር? ወላሂ ኢሎም ፍርቂ ገንዘበይ፣ ፍርቂ ገንዘበይ ኣምፅኤልኩም፣ ፍርቂ ገንዘበይ ድማ ገዲፈሎም። መን ኣሎ ፍርቂ ገንዘቡ ሕጂ ዝኸፍል? ያኒ ዝኾነ ነጋዳይ ካብዞም ቱጃር ርኢኻ ኣለኻ፣ እዚ ኩሉ ገንዘብ ዘለዎም ፍርቂ ገንዘቡስ መን ዝኸፈለ ኣሎ? ኢላ ኣን የሻ ኣላህ። ንሕና ኣብዚ ግዜ እዚ ኣይንፈልጥን ኢና። ካብቲ ገንዘቦም ቁንጥር ኣቢሎም ዝኸፍሉ። ሕጂ ሰይድና ዑመር ፍርቂ ገንዘቡ ኣምፂኡ። ያኒ ማለት ሲ ሕጂ ሓደ ኣብዚ ግዜ ዘለና 100 ሚልዮን እንድሕር ኣለዎ ኮይኑ ስኒ 50 ሚልዮን ከፊሉ ኣሎ ማለት እዩ ሰይድና ዑመር። ሕራይ ጀዛከላህ ኸይር፣ ፅቡቅ ጌርካ ኢሎሞ ሰይድና መሓመድ ዓለይሂ ሰላቱ ሰላም። ሰይድና ኣቡበክር ስዲቅ መፅዮም፣ ተሰኪሞ መፅዮም። ያ ኣባ በክር፣ ማዛ ተረክተ ሊኣህሊክ? ንስድራ ቤትካ እንታይ ገዲፍካሎም እዮም? ተረክቱ ለሁም ላህ ወረሱላህ። ረቢ ኣለዎም፣ ረቢ ዋንኦም። እስኹም ድማ ሰይድና መሓመድ ድማ ኣይትገድፍዎምን ኢኹም። ስለዚ ገንዘበይ ኩሉ ሒዘ እየ መፅየ። ሰይድና ዑስማን እብኒ ዓፋን ረዲየላሁ ዓንሁ ፊ ዓም ረማዳ፣ እቲ ግዜ እዚ ግዜ ድርቂ ነይሩ። ብጣዕሚ መዲና ብድርቂ ሰብ ክንደይ ሃሊኩ። ሕጂ ካብ ቢላድ ሻም፣ እንታይ ሽሙ ኮለኛ ድዩ ዝበሃል? እወ። ኮሎንያ ዝበሃል ቃፊላ። ዕዳጋ ተኣሽሙ ዝመጻ። እወ፣ ቃፊላ፣ ቃፊላ። ቃፊላ፣ እወ። ቃፊላ፣ 1000 ገመል እወ። ካብ ቢላድ ሻም መጽየንኦ። እወ። ሕጂ እቶም ነጋዶ ናይ መዲና መጽዮም፣ ያ ዑስማን፣ ነዘን እዚ ተሰኪመንኦ ዘሎ እዘን ኣግማል እዚ ክንገዝኦ ደሊና። እወ፣ ብክንደይ ትገዝኡ? ክንድዚ። ብዝያዳ ረኺበ ኣለኹ። እሞ ክንድዚ ክንውስኸካ፣ ዝያዳ ረኺበ ኣለኹ። እሞ ክንድዚ ክንውስኸካ፣ ያ ዑስማን ኢሎሞ፣ ኣብዚ መዲና ክንድዚ ዝኸፍል የለን ብጭርሽ ኢልዎም። ኣነ ቢዕቱሃ ሊላህ፣ ንረብል ዓለሚን ሸይጠያ። هي في سبيل الله بأحلاسها وأقتابها። ምሽ ነቲ ተሰኪማቶ ደላ፣ እሳን እቲ ተሰኪማቶ ደላን እቲ ናይ መጥመርን ናይ ገምታት ኩሉ ፊ ሰቢልላህ ኣውፅኤዮ ኣለኹ ኢልዎም። መን ከም ዝገብር ዝኸፍል ኣሎ ሕጂ? ስለዚ እቲ ልግሲ ናይቶም ሰሓባ ካብ ሰይድና መሓመድ ዓለይሂ ሰላቱ ሰላም ዝተዓለምዎ ዝወሰድዎ ብዝለዓለ ደረጃ እዩ ነይሩ። ስለዚ ንሕና ሕጂ እንታይ ኢና ንብል? ኣብዚ ግዜ ዘለናዮ ኣብዚ ረመዳን ድማ ንሕና እውን ከምኡ ክንከውን ኣለና። ብዝከኣለና ሊላህ ኢልና ከነውፅእ፣ ሊኣኑ በረካ ናይዚ ወርሒ እዚ ነቲ ኣጅሪ ላዕሊ ደረጃ እዩ ዝሰቕሎ። ከምኡ ገይሮም ትተውፅኡ ድኻ ኣይምረኸብና ነርና መስለኒ። ወላሁ ልሙስተዓን። ስለዚ ረበና ወፍቕ እንሻኣላህ። ያኒ ኩላትና ብፍላይ ድማ ኣብዚ ረመዳን እዚ እንታይ ሽሙ ክንከውን እወ፣ እወ፣ ክንቀዳደም ኣለና። ንዓና እዩ ጥቕሚ። እወ፣ وسارعوا إلى مغفرة من ربكم وجنة عرضها السماوات والأرض أعدت للمتقين። እንታይ ኢልና? الذين ينفقون في السراء والضراء። ስለዚ ንሕና እታ ጀና عرضها السماوات والأرض ንሕር ደሊ ኮይና፣ መግፊራ ናይ ረቢ ንሕር ደሊ ኮይና፣ ኣውፅእ። ከምዚ ጌርካ ኣብል፣ ኣብሽር ኣጆኻ። ኣይትፍራሕ። ረቢ ልዓለሚን ክትከኣልካ እዩ። ንቢላል ከምኡ ብልዎ ነይሮም። ኣይዋ፣ أنفق بلالا ولا تخش من ذي العرش إقلالا ኢሎሞ። ድኽነት ኣይትፍራሕ ያኒ። ኣበደን። ያ ጀማዓት ልኸይር፣ ረቢ ልዓለሚን፣ እዚ ቃል ናይ ረቢ እዩ፣ ናይ ሰብ ኣይኮነን። ሰብ ቃል ክህበካ ከሎ ሓንሳእ ሓንሳእ ትተኣማመን። ፈማ ባለክ ረቢ ልዓለሚን ቃል ክህበካ ከሎ። وما أنفقتم من نفقة أو نذرتم من نذر فإن الله يخلفه። መተካእታ ክገብረልኩም እዩ ረቢ ልዓለሚን። ሰዋእን በረካ ኣብ ነፍስኹም፣ ኣብ ደቅኹም፣ ኣብ ገንዘብኩም፣ መእተዊ ገንዘብ ድማ ረቢ ልዓለሚን ይገብረልካ ማለት እዩ። ባረከላሁ ፊክ ሸኽ መሓመድ ዓብደላ። ናይ ሎም መዓልቲ ምናልባት ምስቲ ሕቶታት ዝሓለፈ ግዜ እውን ነይሩ፣ ሓደ ዝሓተተና ኣብቲ መጨረሻ ብዛዕባ ናይ ገዛውቲ፣ ብፍላይ ድማ ኣብ ኣውሮፓ ዘለዉ ሰባት ገዛ ክገዝኡ እንከለዉ ካብ ባንክ ተለቂሖም፣ ብክረዲት ብልቃሕ ተለቂሖም፣ እቲ ልቃሕ ድማ ኣብ ምንታይ ኣቱ? ኣብ ሓራጣ ኣቱ። እሞ ከመይ ክንገብር? ገዛ ገለገለ ዑለማታት እውን እንታይ ሽሙ ዝገበርዎ ኣለዉ ኣብቲ ከባቢ፣ ደሓን እዩ ዝበልዎ ኣለዉ። እንተ ደኣ ሓደ ሰብ መእተዊ ዘይብሉ ኮይኑ ናይ ግድን ክገዝእ እንድሕር ኮይኑ ገዛ ዘሸግሮ እንድሕር ኮይኑ ስኒ ደሓን እዩ ዝበሉ እውን ኣለዉ። እሞ ብኦም ዝኸዱ ኣለዉ። ሕጂ ከመይ እዩ ብሓፈሽኡ ኣብ ሓራጣ ኣቲኻ ትገዝኦ ገዛ? ወላሂ ሹፍ ኣዳምሶን፣ እቲ ዘረባ ቀሊል እዩ፣ ግን እቲ ሳዕቤን ናይ ዘረባ ድዝረብ ኣላሁ ኣዕለም ከመይ ከም ዝኸውን። ስለዚ ረቢ ልዓለሚን ብዛዕባ ናይ ሓረጣ ብዙሕ ኣያታት ነጊርና እዩ። قال الله عز وجل: الذين يأكلون الربا لا يقومون إلا كما يقوم الذي يتخبطه الشيطان من المس، ذلك بأنهم قالوا إنما البيع مثل الربا وأحل الله البيع وحرم الربا። ስለዚ ንሕና ከምዚ ኢሉ ከሎ ረቢ ልዓለሚን እቲ መቕጻዕቲ ናቱ ከቢድ ከሎ ክንዳፈር የብልናን። እዚ ምድፋር እዩ። ኣነ ክነግረካ፣ እዚ ሰብ እዚ ገዛ ክገዝእ ደልዩ ደሎ፣ እንድሕር እዛ ገዛ ደይገዛኣ ኣብ ሻርዕ ድዩ ክስንዶ? ምሽ ይቕመጥ እዩ፣ ኣብ ኦሮባ ቅመጡ እዮም። እወ፣ ናትካ ክትገብር ትደሊ ኢኻ። ደሓን ገንዘብካ ኣዋህልል፣ ኣዋህልል፣ ንስኻን ሰበይትኻን ኣዋህልሉ። ክሳብ ደረጃ ናይ ተኣሽሙ ትበጽሑ ክፈሉ። ክሳብ ካሽ ትበጽሑ። ኣይዋ። ኣማ በዚ ጌርና ክንኣቱ ብናይ ሪባ ክነብል በረካ የብል ይጠፍእ። እፍሊ ሕማማት ይመጸካ፣ እፍሊ ህውከት ይመጸካ። ብሰበብ እኑ ደይፈትዎ ረቢ ልዓለሚን ጉዳይ ስለ ትገብር ስለ ዘለኻ። ያኒ ናይ ሪባ ከቢድ ዘረባ እዩ። እንታይ ኢልካ፣ ያኒ أدنى درجات الربا كأن يأتي الرجل أمه، كأن يزني، يعني أقل أنواع الربا، أهون، أشنع أو أقوى من 36 زنية، والعياذ بالله. በል ካብኡ ዝገድድ ዘረባ ከማን ኣሎ። ስለዚ ንሕና ክንዳፈር የብልና። እወ ኣለዉ ገሊኦም ከምኡ ዝብሉ፣ ያኒ ደሓን እዩ ገለ ዝብሉ ኣለዉ። እሶም የደሓኑልካ፣ ላኪን እሶም ክሓልፉልካ ኣይኮኑን። ስለዚ ድሓሸ በታ ዓቕምኻ ብክእለትካ ቀስ ኢልካ እንዳዋህለልካ ምግዛእ ይሕሸካ። ኣማ ኣብዚ ሕግግ ናይ ተእሽሙ ናይ ሓረጣ ክትኣቱ እዚ ወላ ሓንቲ ኣይድልን። ኣነ ኣይብልን፣ ሓደ ሰብ ኣይነስሖን እየ ናብዚ ከም ዝኣመሰለ ጉዳይ ክኣቱ። ኣሕሰን ብኽራይ ይቀመጥ። والله المستعان. طبعا እንታይ ኣሎ ምስለካ፣ ዳኢመን ከምዚ ኣመሰለ ኣሎ ክብለካ ከሎ እቲ መጽናዕቲ ናቱ ኩሉ ክንበብ ኣለዎ። ሽዑኡ እንታይ ከም፣ ላኪን ኣነ ከም ዝተረዳእኒ ቅድሚ ክንደይ ዓመታት ትኸውን ናብ ኦሮባ ከይደ ነይረ፣ ከምቲ ዝገለጹለይ ሪባ ናብ ሪባ ኢኻ ኣብ ሸንኮለል ኢኻ ትኣቱ። ስለዚ ኣነ ኢለዮም እዚ ትገደፍኩሞ ይሕሸኩም፣ ሊኣኑ መንገዱ ጽፉፍ ኣይኮነን። ኣብ ክንደይ ሓጹር ከእትወኩም እዩ ኢለ ምዒደዮም ነይረ። والله أعلم. ገለ ባንክ ኣሎ ክትገዝእ ከለኻ፣ ንኣብነት ምስ ገዛእካዮ ድሕሪ ዓመት እንተ ደኣ ማለት ተለቂሕካ እዩ። እዚ ሕጂ ልቃሕ እንዲኻ ትወስድ ዘለኻ ባንኪ፣ እቲ ባንኪ ይህበካ እቲ ልቃሕ። ንዓመት ይጽበየካ። እንድሕር ዓመት ዘይከፈልካዮ ሓራጣ ጅምር። ከምዚ እውን ኣሎ። ገለ ሕጂ እዚ ከመይ ይረኣይ? ማለት እስኻ እውን እንተ ደኣ ዘይከፈልካዮ እዚ ጉዳይ እዚ ኣብ ሓራጣ ክትኣቱ ኢኻ። እወ እንታይ ደሎ ምስለካ፣ እቲ እንታይ ከም ድጓንፈካ ሽግር ንቕድሚት ኣይትፈልጥን ኢኻ። ስለዚ ደሓን ኾነለይ ኢልካ ትኣቱ፣ ኣብ መንጎ ገለ ትዕንቀፍ፣ ሽዑ ከምዚ ኢሎም ክሓስቡልካ፣ ወለድ ናይቲ ተኣሽሙ ዶ ወይ ኣብ ልዕሊ እቲ ዕዳኻ ኣክንዲ 100,000 ካይትኸፍል 110 120 የኽፍሉኻ። እዚ ኩሉ እዚ ኣብ ተኣሽሙ ኣብ ጸልማት መንገዲ ኢኻ ትኣቱ ዘለኻ። ስለዚ ኣነ ከም ዝበልኩኻ ያዕኒ ተሰንድዩ ዝሓድር ኣብ ደገ ሰብ የለን። ወይ ኣዋህሊሉ ክገዝእ እዩ፣ ወይ ድማ ኣብ ገዛ ኸራይ ክቕመጥ እዩ። ዋላ ሓንቲ እንታይ ሽግር ኣሎ? ኣብ ገዛ ኸራይ ይቕመጥ። መን ኣሎ ገዛ ኸራይ ተቐሚጡ ዘበለ ዝሓመመ ዋላ ሽግር ዝተጓን? ላ ዋላ ሓንቲ። ናይ ክራይካ እንዳኸፈልካ ትቕመጥ። እንድሕር ተኻኢሉ ድማኒ ኣዋህሊልካ ደይከውን ነገር የለን። እሱ ደይ ብላን ኢኻ ትገብረሉ። ሕጂ ነዛ ገዛ እዚኣ ክንገዝኣ ደሊና ኣለና። ክንደይ የድልየና፣ ክንደይ ዓመት ክንእክብ ንኽእል፣ ወርሓዊ ክንደይ ክነውፅልካ መፅናዕቲ ጌርካ ትኣቱ። توكل على الله። ዕቁብ እንዳገበሩ ገሊኦም ከምኡ ዝገዝኡ ኣለዉ። እወ፣ ብዕቁብ። ካልእ መንገድታት ኣለዎ ማለት እዩ። እወ፣ ያዕኒ ረብል ዓለሚን ስን ብሓንቲ መንገዲ ኣየበለናን፣ ኣይዓፀወናን። ዝተፈላለየ መንገዲ ኣሎ። ገዲዱ ገዲዱ ድማኒ ኣብ ገዛ ኸራይ ይቕመጥ። የሸግር ኣይኮነን። بارك الله فيك። ሓደ ሓውና እውን እንታይ ይብል ኣሎ? السلام عليكم ورحمة الله وبركاته። ኣዳለውቲ መደብ ቴሌቪዥን ሰላም፣ ረመዳን ሙባረክ ይብል ኣሎ። ብምቕፃል ሕቶ ኣለኒ ይብል፣ ዝከኣል እንተኮይኑ፣ ዘካት ኣብ ስድራ፣ እዚ ተመለሰ መስለኒ፣ ኣብ ናትካ ስድራ ቤት ከተውፅእ ከም በዓል ሓትነኻ፣ ዓባይካ፣ ሰይቲ ሓወቦኻ ወይ ጓል ወይ ንዕልትኻ፣ እዚኦም ዝኣመሰሉ ስኒ ዘካት ከተውፅኣሎም ትኽእል ኢኻ። ዝሓለፈ طبعا ግዜ ብቐዳማይ ተዛሪብናሉ ነርና፣ ግን እንታይ ኣሎ ምስለካ፣ ኣለዉ ሰባት ናቶም ተኣሽሙ ነፈቃ ዋጅብ ናትካ ደይኮነ ኣለዉ። ሕጂ ሓትነታትካ፣ ኣሞታትካ እዚኦም ዋጅብካ ኣይኮኑን። ኢኻ ኣለኻ? فبالتالي እንድሕር ድኽመት ኣለዎም ኮይኑ፣ ድኽነት ንሕር ኣሎ ኮይኑ፣ እቲ ዘካትካ ክትቦም ወላ ሓንቲ ሽግር የለን። ላኪን ወለድኻ ላ፣ ኣቦኻን ኣዴኻን ላ። ኣቦኻን ኣዴኻ እስኻ ኢኻ ትናብዮም። እስኻ ኢኻ ትዕንግሎም። ካብ ዘካት ክወዙ ኢልካ ኣይተጸብዮምን ኢኻ። ደቅኻ ነፍሲ ጠሪቃ። ላኪን ሓትናኻ፣ ኣኮታትካ፣ እዞም ዘመድ ደለው ኣብ መንጎ ደለው፣ እዚኣቶም ደሓን። እዚኣቶም ኣለዎ ደሓን። ገደብ መሰለን ሓውኻ፣ ሓፍትኻ፣ ንዕኦም ከዓ ደቆም ኣለዎ ገደብ ካብ ከምዚ ዝብል ታሽሙ። እወ፣ እንታይ ደሎ ምስለካ፣ እቶም ቅርብ ቀረብኻ እዚኣኻ፣ ሕጂ ደሓን ከረዳእካ እየ። ኣቦኻን ኣዴኻን ደቅኻን እዚኦም ኣብ ድኾነ ኮይኑ ግዜ እንድሕር ተሸጊሮም እስኻ ኢኻ ተብሎም። ነፈቃ ናቶም ናባኻ እዩ። ያዕኒ ክትሕትት ከለኻ መጀመርታ ክትሓትት ወዶም ንህለው ኢኻ ዝበሃል። ላኪን ኣሞታት፣ ሓትነታት፣ ኣሕዋትካ እውን ኣብኡ ከርክቡ ይኽእሉ እዮም። ናብኣቶም ከነፅግዖ ንኽእል ኢና። ሓውኻ እንድሕር ሸጊርዎ ዘብሎ እንድሕር ዘይብሎ ኮይኑ እስኻ ኢኻ ከተብለሉ ማለት፣ ክትዕንግሎ ማለት እዩ። ላኪን ካብኡ ዝረሓቐ ውላዶም ርኢኻ እዚኣቶም እወ ክሽገሩ ከለዉ ከም ዘካት ገይረ ክህቦም ኢለ። ላኪን እቲኦም ላ፣ እቲኦም ክሽገሩ ከለዉ ኣብ ብላሹ ክብሎ ከለዉ ኣነ ብሎ ሕራይ፣ ኣነ ወደይ ኣለኒ፣ ወደይ ኣለኒ ይሰርሕ እዩ፣ ግን እቲ ደሞዙ ድኹም እዩ። ሕጂ እንድሕር ዘካት ክህቦ ከለ ዘካት ክህቦ እየ። ላኪን እንድሕር ማዕዱም ተኾይኑ ግን ኣነ እየ ዘብሎ፣ ኣነ እየ ዝኸፍለሉ ማለት እዩ። ስለ ኣብ ነፈቃ ናትካ ኣትው ኣሎ ማለት እዩ። እወ። ባረከላሁ ፊክ ሸኽ መሓመድ ዓብደላ። መሰጋገሪ ኣላትና። ክቡራት ተኸታተልቲ፣ ድሕሪ መሰጋገሪ ክንምለሰኩም ኢና። ምሳና ጽንሑ። ኣድማዒ ስድራ ቤት ናብ ኣድማዒ ዝኾነ ሕብረተሰብ እትመርሕ ፕሮግራም እያ። ኣሰላሙ ዓለይኩም ወረሕመቱላሂ ወበረካቱ። ኣነ ዓብዱልሓኪም ሳልሕ እበሃል። ኣብዚ ፕሮግራም እዚ ዝተፈላለዩ ፍልጠታት፣ ዝተፈላለዩ ቴክኒካት ምእንቲ ኣድማዕቲ ወለዲ፣ ኣድማዕቲ ኣናበይቲ ንኽንከውን ዝሕግዘና ኣድማዒ ስድራ ቤት መሰረት ኣድማዒ ሕብረተሰብ እያ። ዝተፈላለዩ ኣርእስትታት፣ ዝተፈላለዩ ፍልጠታት፣ ዝተፈላለዩ ቴክኒካት እሞ ኸኣ ኣብ እዋናዊ ፋሚሊ ሳይኮሎጂ ዝተመርኮሰ ኣርእስትታት መሪጸ ከምጽእ እየ። ክትከታተሉኒ ይዕድመኩም። ኣብ ሰላም ኔትወርክ ብሰላም ንራኸብ። ዕላል ኣቦታት ብጅግንነትን ብኣማና ብዲንን ኣቦታትና ንፉዓት እዮም ነይሮም። ብዙሕ ጽቡቕ ተግባራት ድማ ኣውሪሶምና። ሎሚ ድማ ታሪኾም ንሕና ንደቅና ነመሓላልፈሉ ግዜ እዩ። ክትነፍዑ፣ ክትመሃሩ፣ ሰብኡት ክትኮኑ፣ ጀጋኑ ክትኮኑ፣ ታሪኽኩም ፍለጡ። ኣብ ቴሌቪዝዮን ሰላም ክንራኸብ ኢና። ተኸታተሉና። ግዜኻ ብኸንቱ ኣይተባኽኖ፣ መዓልታዊ ንነብስኻ ከይወቐስካያ። ኣብ መስጊድ ዶ ሰጊድካ? ካብ ዘይረብሕ ዘረባ ዶ ርሒቕካ? ንስኡን ወይ ንድኻ ዶ ኣብሊዕካ? ገለ ካብ ቁርኣን መዓልታዊ ዶ ቀሪእካ? ወይልኻ ካብቶም ረመዳን ጸይሞም ረቢ ዘይቕፍረሎም ከይትኸውን። ኣሰላሙ ዓለይኩም ወረሕመቱላሂ ወበረካቱ። ክቡራት ተኸታተልቲ፣ ተመሊስናኩም ኣለና። ምሳና እውን ሕጂ ሸኽ መሓመድ ዓብደላ ኣሎ። ሸኽ መሓመድ፣ ሓደ እንታይ ይብል ኣሎ ሓውና ብዛዕባ ኦሞ ሬድዮ በዋሲር ውዱእ የፍርስ ድዩ ደም እንድሕር ወፂኡ? ጠብዓን እንታይ ኣሎ ምስለካ፣ እዚ ከም ዝኣመሰለ ጉዳይ ኺላፍ ኣብ መንጎ ዑለማ ኣሎ። ግን ከምቲ ዝረኣይ ከም ዝኣመሰለ ጉዳይ ክትቋፃፀሮ ስለ ዘይትኽእል ብዙሕ ሽግር የለን። ዋላ እውን ከብሎ ከሎ ውዱኡ ገይሩ፣ እንድሕር መኸልከሊ ክገብር ተኽኢሉ ከማን መኸልከሊ ገይሩ ክሰግድ ይኽእል እዩ ዋላ ሓንቲ። لأنه معذور እዩ እዚ። ፈዓባድ ብን ብሽር ረዲየላሁ ዓንሁ፣ ሓደ ግዜ እሱን ቢላልን ረዲየላሁ ዓንሁማ ሕጂ እንዳበሉ ከለዉ፣ እንዳሓለዉ ከለዉ ብለይቲ እንዳሰገደ ከሎ ይሰግድ ነይሩ። ኣዕተቅድ ሱረት ልካህፍ ይቐርእ ነይሩ። ሕጂ ማንቲ ክራማ መፂዎ። ጣዕ ኢላ ወቂዓቶ። ካልኣይቲ፣ ሳልሰይቲ ወቂዑ። ሕጂ ደም ክፈስስ ጀሚሩ። እንዳበለ ከሎ ይሰግድ ነይሩ። ስለዚ እቲ ደም ምፍሳስ ብገዛእ ርእሱ ስኒ ሰላት ኣየብጥሎን እዩ ማለት እዩ። ብኸምኡ ተመርኪሶም ሕጂ እንታይ ይብሉኻ? ደሓን ተሸግር ኣይኮነ። ወቲ ተኻኢሉ፣ ደም ከለካ ኣይትስገድ። ግን ሓንሳ ሓንሳ ክትቋፃፀሮ ይትኽእልን ኢኻ። ሕጂ እዚ በዋሲር ትብሎ ዘለኻ ሓንሳ ሓንሳ ክትቋፃፀሮ ይትኽእልን ኢኻ። ላኪን መኸልከሊ ጌርካሉ ዋላ ናብቲ መኸልከሊ ተመፀ ደሸግር የለን። ወረበና ይተቀበል። መቅቡል። ሓንቲ ሓፍትና እንታይ ትብል ኣላ? ሓይዲ ዘለዋ ክትቀርእ ትኽእል ዶ? መፅሓፍ ከ ክትሕዝ ትኽእል ዶ? ትቐርእ ጠብዓን። ከማ ኣፍታ ዑለማ እንታይ ኣፍትዮም ኢሎም፣ እቲ ሙስሓፍ ደኣ ብኢዳ ኣይትሓዞ እምበረይ፣ እንድሕር ብሞባይል ጌራ ክትቀርእ ደልያ፣ ወይ ብኪታብ ተፍሲር፣ ወይ ድማ ገዲዱ ገዲዱ ጓንቲ ጌራ ቀሊዓ ክትቀርእ ትኽእል እያ። ያኑ መምህር ክትከውን ትኽእል እያ፣ ተማሃሪት ክትከውን ትኽእል እያ፣ ክትቀርእ ዝደልየት ኣላ። ስለዚ ስኒ ብኡ ሓይድ ኣይትኽልከልን ወላ እውን ሓንቲ ነገር ዘይኮነት ኣብ ገዛ ስኢላ ክትቀርእ ደልያ። እወ፣ ዋላ ካብ ሕፍዝ፣ ካብ ታሽሙኣ ከማን ካብ ዛኪራታ ክትቀርእ ትኽእል እያ። ኣላ እንሻኣላህ ጃኢዝ። ብኢዝኒላህ። ሓደ ሓውና ከዓ እንታይ ይብል ኣሎ? እንታይ ሕኩም ንደቁ ውርሻ ክሊኡ ንኻልኣይቲ ሰበይቱ ዝህብ? ውርሻ ንደቁ ክሊኡ ንኻልኣይቲ ሰበይቱ ዝህብ ማለት እዩ። እዚ ደኣ ምሕታት ደይብሉ። እዚ ምሕታት የብሉ። እዚ ዳኢመን እንታይ ኢና ንብል? ውርሻ ካብ ምልክያ ናይቲ ዝሞተ ናብቶም ወረስቲ ናብኣቶም እዩ ዝሓልፍ። እቶም ወረስቲ ድማ ረብል ዓለሚን ጠቒስዎም እዩ። ሰይድና መሓመድ ዓለይሂ ሰላቱ ወሰላም ጠቒሶሞም እዮም። ሕጂ ብኡ ጌርና ክንምራሕ እዩ ዝግባእ። ላኪን ንኻልኣይቲ ሰበይቲ ሂብካ ነቲኦም ክትከልእ፣ እዚ ዙልም ይበሃል። ዓመፅ። ወዓመፅ ድማ የውም ኣልቅያማ ጀዛኡ ክረክብ እዩ። ነስኣሉ ላህ ኣልዓፍወ ወልዓፍያ። ወላ ካልኣይቲ እውን ሰበይቲ እያ፣ ሰበይቲ ስለ ዝኾነት። ኩሉ ነናቱ ሓቂ ኣለዎ። ረብል ዓለሚን ምእንቲ ንሕና ከይንናፀፅ፣ ንሕድና ከይንበላላዕ ምእንታን፣ ረብል ዓለሚን እቲ ኩሉ ተኣሽሙ እቲ ሕግን ስርዓትን ስርዓቱ ኩሉ ነጊርና እዩ። ሕጂ በታ ስርዓት ጌርና ክንምራሕ እዩ ዝግባእ። ወላህ ኣልሙስተዓን። ሓደ ሓውና እንታይ ይብል ኣሎ? እስትንጃ ኣብ ኩሉ ውዱእ ድዩ ዝግበር? ከመይ ማለት እዩ? እስትንጃ ማለት ኣብ ኩሉ ውዱእ እንድሕር ሽቓቕ ኣቲኻ፣ እንድሕር ሸንካ፣ እስትንጃ ክትገብር ኢኻ ጠብዓን፣ እንታይ ደኣ? ኣማ ኩል ምስቲ ውዱእ ሕጂ ምስ ውዱእ፣ ላ፣ ላ። ናይ ግድን ክትገብር ኣለካ ዓይነት እዩ ዝብል እወ፣ ዘሎ። ላ፣ ላ፣ ግድን ኣይኮነን። እዚ እንድሕር፣ እዚ እስትንጃ፣ ወላ እስትንጃ ጌርካ ከማን ግድን ኣይኮነን ውዱእ ክትገብር። ውዱእ ጌርካ እውን ግድን ኣይኮነን ክትሰግድ። ተረዲእካ ኣሎ? ሓንሳ ሓንሳ ሽቓቕ ትኣቱ፣ እስትንጃ ጌርካ። ግድን ድዩ ከይድካ ውዱእ ክትገብር? ግድን ኣይኮነን። ኣይኮነን። ሓንሳ ሓንሳ ደስ ኢልካ ከይድካ ውዱእ ትገብር። ግድን ዲኻ ክትሰግድ? ላ፣ ላ፣ ግድን ኣይኮነን። ኣይኮነን፣ እወ። እወ፣ ላኪን ሰላት ክትሰግድ ከለኻ ግድን ጠሃራ ክህልወካ ኣለዎ፣ ውዱእ ክትገብር ኣለካ። ርኢኻ ኣለኻ? ስለዚ ግድን ኣይኮነን ማለት እዩ። እንታይ ይብል ኣሎ ሓደ ሓውና፣ ኣነ ኣብ ዓረብ ሃገር ኣይኮንኩን ዘለኹ፣ ናይ ጁምዓ ኹጥባ ብቋንቋኦም እዩ ዝገብሩ። ከምዚ ናይዚ ዓዲ። ከምዚ ናይዚ ዓዲ ማለት እዩ። ሕጂ ከመይ ይፍቀድ ድዩ ብኻልእ ቋንቋ ክትገብሮ ወላ ብዓረብ ጥራሕ ይኸውን ዘሎ? ደሓን። እንታይ እዮም ዝብሉኻ ምስለካ? ኣልኹጥባ፣ ዓለ ልኣቀል ኣያ ወሓዲስ ወብስሚላህ ወልሓምዱሊላህ ወሰላቱ ወሰላም ዓላ ክትጅምር ኣለዋ እዩ ዝብለካ። ዳሕራይ ብምንታይ ቋንቋ ኮይኑ ብዘይሸግር። ግን እንታይ ኣሎ ምስለካ፣ እቲ ዳኢመን እቲ መስጊድ ዝስገዶ እንድሕር ሕውስዋስ ኮይኑ፣ ሕጂ ምሳሌ ፍርቂ ዓረብ ኣለዎ፣ ፍርቂ ድማ ካልእ ዓይነት ከምዚ ናይቲ ኣትራክ መሰለን ሕጂ ኣነ ዝብል ከም ግቡእ ወላ ሕፅር ዝበለ መግለፂ ብቋንቋ ዓረብ ዶ ትህብ፣ ሽዑ በቲ ቋንቋ ጌርካ ክተብል። ንምንታይ? እዞም ሰባት እዚኣቶም ዓረብ ስለ ዘይክእሉ ብቋንቋኦም ከተብፅሓሎም እቲ ኹጥባ ኣድላይ እዩ። ግን እቲ ዓረብ ድማ ክዕበጥ ክጉበጥ የብሉን። ከብል ኣለዎ፣ ከብል ኣለስ ብኡ ጌርካ ሓፂር መግለፂ ጌርካ እቲ ናይ ምንታይ ኢኻ ትዛረብ? እወ፣ ኣብዚ ዓዲ እንታይ እዮም ዝገብሩ? ኣያን ሓዲስን ይህቡኻ፣ ብድሕሪኡ ኩሉ ብቋንቋኦም ይኣቱ። ጠይብ፣ መግለጺ ናይ ሰለስተ ኣርባዕተ ሰጥር ዝኸውን ሂብካ ዳሕራይ ብቋንቋ ትኣቱ። ፈሊዛሊክ ዋላ ሓንቲ የብሉን ብኻልእ ቋንቋ ክትብል ማለት እዩ። وما أرسلنا من رسول إلا بلسان قومه ليبين لهم። ሊኣኑ ኣብ ኹጥባ እንድሕር እዚ ዓረብ ዘይፈልጥ እንድሕር ስቕ ኢሉ ከብል ኮይኑ እንታይ እዩ ጠቕሙ? ዋላ ሓንቲ። ስለዚ በታ ቋንቋኡ ከነብፅሓሉ ኣለና። ላኪን በርዱ ነቶም ዓረብ ዘብሉ ድማ ቁርብተይ ንዖም እውን ክወሃቡ ኣለዎም እዩ ዝብል። ጠይብ፣ ኣብ ገለ ሰባት እውን ሓቱ እዮም ኣብ ሰላት ብቋንቋኻ ጌርካ ቁርኣን ክትቀርእ ከኒ። ወኸምኡ ደሎ እዩ። ካበይ ዝመፀ እዩ? ገለ ሓቱ እዮም። ሓራይ ከመይ ጌርካ ኢኻ እታ ክግለፀሉ ማለት እዩ። እታ ቁርኣን ሲ ከመይ ጌርካ ኢኻ ብቋንቋ ክትቀርኣ? ገለ ኣሎ እንዶ ናይ እንግሊዝ ትርጉም ኣሎ መሰለኝ። ስለዚ ኣብ ቁርኣን እንታይ ክኸውን ዘለዎ? من خصائص القرآن፣ ካብቲ خصوصية ናይ ቁርኣን أنه متعبد بتلاوته። ያኒ እቲ ምቕራኡ ነቲ ቁርኣን እቲ ዝወረደ ናብ ሰይድና መሓመድ ዓለይሂ ሰላም ስኒ ዒባዳ እዩ ምቕራኡ። ኣብ ሰላት ድማ ብሕልፊ ፋቲሓ ركن من أركان الصلاة እዩ። ሕጂ ብተርጀማ ጌርካ ተቕሪእካ تبطل الصلاة። ስለዚ لا ما يجوز። ስለዚ ኣብ ሰላት ኣየብልን እዩ። لا። ብኻልእ ቋንቲ ናይ እወ ደሓን እንድሕር ንክትፈልጥ ደሊኻ እቲ ተርጀማ ናቱ፣ እቲ ትርጉም ናቱ፣ እቲ ብቋንቋኻ ጌርካ ክተንብቦ ክተብሎ ኣብ ካልእ ግዜ ደሓን። ላኪን ኣብ ሰላትካ በታ ዝወረደት ብኣ ጌርካ ክትቐርእ። رب العالمين ደሓን መይሱር ነይሩ። ولقد يسرنا القرآن للذكر فهل من مدكر። ኩሉ መይሱር እዩ። ኩሉ ሓደ ክዕለም ይኽእል እዩ ቁርኣን። ዋላ ሓንቲ ዘሸግር ኣይኮነን። بارك الله فيك። ሓደ እንታይ ይብል ኣሎ? ዓስሪ ከይሰገድኩ መቕሪብ ኣርኪቡኒ። ቅድም መቕሪብ ድየ ክሰግድ ወይሲ? الترتيب። ብታራ ኢኻ ትሰግድ። ቅድም ዓስሪ ትሰግድ፣ ድሕሪኡ መቕሪብ። ብሓፂሩ። ቅድም እቲ ክትቀድዮ ኣለካ እቲ ዘለካ። እወ፣ ያኒ ሕጂ ኣብ ግዜ መቕሪብ መፂኻ ዓስሪ ሰገድካን። ዓስሪ ትሰግድ ቅድም፣ ድሕሪኡ መቕሪብ። ወላ ክሰግዱ ተፀኒሖም ምዃኑ እውን መቕሪብ ምስኣቶም ክትኣቱ ወገሊኦም ዑለማ እንታይ ይብሉ? ደሓን ምስኣቶም ዶ ትኣቱ? ሕጂ እታ ሳልሰይቲ ሰላም ክብሉ ከለዉ እስኻ ተሲእካ ራብዐይቲ ተምፅእ። ናይ ዓስሪ እያ ማለት። ዳሕራይ ንበይንኻ መቕሪብ ትሰግድ። ገሊኦም እንታይ ይብሉ? ላ፣ ንበይንኻ ዓስሪ ሰጊድካ ዳሕራይ መቕሪብ ተርክብ ይብሉ። ወላ ደሓን እዚ ጌርካ ወላ እዚ ጌርካ ኣሃም ሸይ ብታራ ክኸውን ኣለዎ። ሊኣኑ ገሊኡ ሰብ እንታይ ይገብር? ከይዱ መቕሪብ ዶ ሰግድ፣ ዳሕራይ ከይዱ ዓስሪ የብል። ላ፣ ክኸውን የብሉን። ብታራ ክኸውን ኣለዎ። እታ ዘይሰገድካያ መጀመርያ ክትሰግድ ኣለካ። እወ። ከምኡ እውን ሓደ ሓውና እንታይ ይብል ኣሎ? ውዱእ ክገብር እንከለኹ የማነይቲ እግረይ ሓፂበ ብጨርቂ ደሪዘ ሳእኒ ይገብር ኢሉ፣ ሳእኒ ይለብስ። መሊሰ ጸጋመይቲ ከምኡ እውን ገይረ ውዱእ ይገብር። እዚ ቁኑዕ ድዩ ውዱእ? ገሊኦም ዑለማ እዚ ከምኡ ዝገብር ውዱኡ ፈሪሱ ኣሎ፣ ከም ብሓድሽ ክደግሞ ኣሎ እዮም ዝብሉ። ሊኣኑ እንታይ እዮም ዝብሉኻ? الموالاة፣ ከምዚ ንብሎ ጸናሕና። ያኒ ታራ ክኸውን ኣለዎ። ያኒ ኢድካ ምሽ ተሓጺብካ ሕጂ ኣብኡ ከለኻ ክትጉጽጉጽ ኣለካ፣ ኣፍንጫኻ ተብል ኣለካ፣ ገጽካ ትሕጸብ ኣለካ። ሕጂ ኣብ መንጎ እዝን እዝን ሲ ፍልልይ ክትገብር የብልካን። ምሽ ንክትደርዝ ከማን ፍልልይ። ሓንሳእ ሕጂ መሰለን እዚኣ ኢድካ እዚኣ ሓጺብካያ። ሕጂ ሓደ ሰብ መጺኡ ገለ ኣሻቒልካ። ተዛሪብካ፣ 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 ድሕሪ ክንደይ ነቒጻ እዚኣ ናብዚኣ ክትሓልፍ ኢኻ፣ ላ፣ ክትምለስ ኣለካ ኣብለካ። ካልኣይቲ ንዓ ትገብራ። እዎ፣ ክትሓጽባ ኣለካ፣ ተሓጺብካ፣ ዳሕራይ ነብዚኣ ክትሓልፍ ኣለካ። ስለዚ ከምኡ ጌርካ ክተንቅጽ የብልካን። ቅድም እታ የማነትካ ሓጺብካ፣ ዳሕራይ ጸጋምትካ ምስ ሓጸብካ፣ ሽዑ ከም ድላይካ ኣንቅጽ። ላኪን እዚኣ ኣንቂጽካ ዳሕራይ ናብዚ ክተብል ላ። ስለዚ ከይነቐጸ፣ ከይነቐጸ ክትርክቦ ኣለካ። እዎ፣ ክትርክቦ ኣለካ። بارك الله فيك። ከምኡ እውን ሓንቲ ሓፍትና እንታይ ትብል ኣላ? ናይ ኣዴታተይ ሒድ ድሕሪ ኣርባዕተ መዓልቲ ደው ስለ ዝበለ ኣብ ሓምሻይ መዓልቲ ጸይመ። ግን ኣብ ራብዓይ መዓልቲ ኣይተሓጸብኩን። ኣብ መዓልቲ፣ ስለዚ እንታይ ክገብር ኣለኒ እያ ትብል ዘላ። ኣብ ራብዓይ መዓልቲ ኣይተሓጸብኩን። ስለዚ ከመይ እዩ ስያመይ? ሕጂ ራብዓይ ወይስ ሓምሻይ መዓልቲ እየ ክሕጸብ ዘለኒ? ወላ እንታይ ኣሎ ምስለካ? እንታይ እዩ ዘሎ? ዳኢመን ጓል ኣንስተይቲ ጸርያ። መዓስ እያ ጸርያ? ሕጂ እዛ ራብዐይቲ መዓልቲ ሰዓት ክንደይ? ሰዓት 5 ንዓስሪ ንበሎ ምሳሌ። ሕጂ ናይ ጾም ጥራሕ ኣይኮነን ሽግር ዘሎ። ናይ ጾም፣ ናይታ መዓልቲ እያ ክትጾም ኣይትኽእልን እያ። ያኑ ሓሊፋታ እያ። ጽባሕ እያ ክትጸውም። ጾም ጥራሕ ነይሩ ተትኸውን፣ ወላ እቲ ምሕጻብ ንጽባሒቱ ተገበረቶ ደሸግር ኣይኮነን። ግን እቲ ሰላት ከ እንታይ ክትገብሮ እያ? ከመይ ኢላ ክትሰግድ? ናይ ጾም ሕጂ ንምሳሌ ንበል፣ ኣነ ኣጸቢቐ ከረድኣካ እየ። ቅድሚ ኣዛን ኣልፈጅር ብ5 ደቂቕ ጸርያ። እወ። ሕጂ እንታይ እዮም ዝብሉኻ? ጾም ንጽባሒቱ ይወጅባ እዩ። እወ። ሕጂ ግን እሳ እንታይ ደልያ? እተን 5 ደቂቕ ስኒ ክተርክብ ደልያ፣ እታ ኣሽሙ። እወ። ክትበልዕ፣ እወ። ኣሽሑር ክትሽሕር ደልያ። እወ። ክሳብ ተሽሕር፣ ክሳብ ተብል ተኣዚኑ። እወ። ተኣዚኑ ኣኺሉ። ሕጂ ኣይተሓጸበትን እያ ዘላ። እወ። እታ ናይ ጾም ኸላስ ወጂባኣ፣ ኸላስ ኣትያታ እያ። እወ። ግን ሕጂ እቲ ሰላት ከ? እቲ ሰላት ምሕጻብ የድልዮ። ምሕጻብ ከድልዮ እዩ። እወ። ሕጂ ናይ ጾም ግዴታ ኣይኮነን ምሕጻብ። እወ። ተረዲእካ ኣሎ? ወላ ከይተሓጸበት ከቢላ። ሊኣኑ ሰይድና መሓመድ ዓለይሂ ሰላቱ ሰላም ምስ ገሊአን ኣንስቱ ስጋዊ ርክብ ምሽ ገብሩ። ሕጂ ከይተሓጸቡ ከለዉ እቲ ኣዛን ኣልፈጅር ይእዘን። እወ። ሪኢኻ ኣለኻ? እወ። ጾም እዩ ጽባሒቱ። እሞ ስለ ዘይተሓጸብኩ ጾም የብለይን ኣይበሉ ነይሮም። እወ። ኣብኡ ከለዉ ተሲኦም ነብሶም ተሓጺቦም፣ እወ። ሰላቶም ሰጊዶም ጾሞም ውዕሉ ነይሮም። እወ። እዚኣ ድማ ከምኡ እያ። ላኪን ኣነ ዘዛርበን ዘሎ ሕጂ ናይቲ ሽግር ናይ ጾም ጥራሕ ኣይኮነን ዘሎ። እወ። እቲ ሽግር ናይ ሰላት። ናይ ሕጂ ሰላት። ራብዓይ መዓልቲ ኣቢልኪ ጸሪኺ። ጸይማ ኣላ፣ እወ። እወ፣ ራብዓይ መዓልቲ ጸሪኺ። ሕጂ እንታይ ክትብል ኣለኺ? ሓሙሻይ መዓልቲ ክትጾሚ ኢኺ። ንጽባሒቱ እየ ተሓጺበ ትብል ኣለኺ። እወ። ጠይብ፣ እቲ ሰላት ከን? እቲ ግዜ ኢላ፣ እወ። እቲ ግዜ ተኣሽሙ ሰላት ኣይነበሮን ክኸውን ኣለዎ። ያኒ መንጎ ልዕሻን፣ እወ። ኣብ መንጎ ፈጅር። ፈጅርን ክኸውን ከሎ፣ እወ። ሩበማ ይምኪን፣ ጠብዓን ፈጅሪ እውን ኣሎ፣ እወ። ግን ፈጅሪ ብሓሙሻይ መዓልቲ ስለ ዝኾነ፣ ሽዑ ተሓጺበ እየ፣ ተሓጺበ ሰጊደ ክትብል ትኽእል እያ። እወ። ላኪን እንድሕር ካብ ንግሆ ኮይኑ፣ ካብ ድሕሪ ዓስሪ ፈጅር። ተኾይኑ ኸ? ድሕሪ ዓስሪ። እወ። ሕጂ ንጽባሒቱ ተሓጺባ ማለት እዩ። ጠይብ፣ መቕሪብ፣ ኣልዕሻ፣ ዕሻ፣ እወ። ፈጅር፣ እዚ ኩሉ ኸ? እንድሕር ኣይሰገድክዎን እንተ ኢላ፣ እዚ ሕማቕ ስራሕ ሰሪሓ ኣላ ማለት እዩ። እወ። ከምኡ ኢለ ከለኹ ተሰጊደ ተኢላ ድማ ሰላትኪ ባጥል እዩ ንብላ። እወ። ሰላታ ባጥል ተኾይኑ ድማ ከም ብሓድሽ ክትሰግዶ ኣለዋ ማለት እዩ። ስለዚ እቲ ሽግር ናይ ጾም ጥራሕ ኣይኮነን ዘሎ። እወ። ምስኡ ተኣሽሙ ሰላት ስለ ጾም ኣለና። እወ። እወ። ሕጂ እንታይ እያ እታ ኹላሳ ሓንቲ ጓል ኣንስተይቲ እንድሕር ደኣ ጸርያ ስኒ ክትሕጸብ ኣለዋ። ክትሕጸብ ኣለዋ። ሊኣኑ ናይ ጉዳይ ሰላት ኣለዋ። እወ። ሊኣኑ ጓል ኣንስተይቲ ካብ ሰለስተ ነገር እያ ትኽልከል። እወ። እንድሕር ናይ ተኣሽሙ መጺእዋ። ኣዴታታ መጺእዋ። እወ። ሓንቲ ጾም፣ ሰላት፣ ጅማዕ። እወ። ሕጂ ሰብኣያ ሙምኪን ደሓን ኣይጸረየትን ስለ ዝኾነ ኣይቀረባን ክኸውን ይኽእል እዩ። እወ። ሪኢኻ ኣለኻ? እወ። ሕጂ ላኪን ጸርያ ኮላ እቲ ሰላት ከ ኣብኡ እዩ። ስለዚ ሰላት ክትሰግድ ምእንታን ክትሕጸብ ኣለዋ። ክተደንጉዮ የብላ። እወ። ባረከላሁ ፊክ። ኣብዚ ናይ ስያም ጥራሕ ኣተኲራ ኣላ ማለት እዩ እሳ። እቲ እወ፣ ሰላት እሳ ግን ናይ ሓሳባት ኣብ ናይ ተኣሽሙ ጥራሕ እዩ ዘሎ። እወ። ሓውና ኣብዚ እንታይ ይብል ኣሎ? ድሕሪ ሕጂ ዘንቢ ኣይገብርን ኢለ ኣብ ኣላህ ቃል ኣትየ። ግን ድሕሪ ግዜ ዘንቢ ገይረ። እንታይ ክገብር ኣለኒ? ክጸውም ወይስ ከብልዕ? እንታይ ክጸውም፣ እንታይ ክበልዕ? ንድኻታት ማለት እዩ ወይ ክጸውም? ጠብዓን እንታይ ኣሎ ምስለካ? ንሕና ቅድም ሽሩጥ ናይ ተውባ ከነምጽእ እሞኒ፣ ሽዑ ኣብዚታት ክንዛረብ ኢና። ሽሩጥ ናይ ተውባ ሰለስተ እየን። እወ። ራብዐይቲ ድማ መወሳኽቲ ኣለታ፣ ፍልይ ዝበለ ናተን ርእሲ ዝሓዘት ጉዳይ ኣለዋ። እወ። ቀዳማይ፣ ነቲ ዘንቢ ዝገብሮ ዘሎ ክገድፎ ኣለዎ። እወ፣ ደው ከብሎ። እወ፣ ዘንቢ እናገበረ ከሎ ኣነ ተውባ ኢለ ክብል ማዕና የብሉ። እወ። ካልኣይ፣ ክጠዓስ ኣለዎ። እወ። ክጠዓስ ኣለዎ። እዚ ዘንቢ ዝገብሮ ከሎ ኣጣዒስኒ። ሳልሳይ፣ እዚ ድሕሪ ሕጂ ካይደግሞ ኢሉ ንያ ክገብር ኣለዎ። እወ። ከምዚ ቃል ዝብሎ ዘሎ እወ። ቃል ንያ ማለት እዩ። እወ። ንያ ክገብር፣ ኣነ ድሕሪ ሕጂ እዛ ዘንቢ ስን ብጭርሽ ኣይገብራን ይብል። እወ። ርኢኻ ኣለኻ? እወ። ሕጂ ጽቡቕ። ፍዕለን ገዲፍዎ ሰጢሉ ድሕሪ ክንደይ ድማኒ ናብቲ ዘንቢ ኣትዩ። ሊኣኑ ፊ ኒሃያ ወዲ ሰብ እዩ። እወ። ወኩሉ ሰብ ድማ ይጋገ እዩ። እወ። ዋላ እሱ ነቲ ዘንቢ ተገይርዎ፣ ዋላ ሓንቲ ዘሸግር ኣይኮነን። ከም ብሓድሽ ድማኒ እተን ሰለስተ ዝበልናየን ሽሩጥ ናይ ተውባ ኣምጺኡ እወ። ተውባ ክብል ኣለዎ። እወ። ዋላ 20 ሻዕ ትደገመ፣ እወ። ዋላ 1000 ሻዕ ትደገመ። ሊኣኑ እንታይ ኣሎ ምስለካ፣ ሓንሳ ሓንሳ ክደጋግም ከሎ እወ። ሸይጣን ኣብዚ ዕድል ረኺቡ፣ እሞ እስኻ ስኒ ክንደይ ሻዕ ተውባ ኢልካ፣ ክንደይ ሻዕ ተመሊስካ። እወ። ድሕሪ ሕጂ ረቢ ኣይቅበለልካን ይብሎ። እወ። ሕጂ ኣብ ቅርጺ ናይ ሰብዚ እንታይ ይኸውን? እም ድሕሪ ሕጂ ረቢ ኣይቅበለለይን ኢሉ ተስፋ ቆርጽ። እወ። ሸይጣን እንታይ ይደሊ ዘሎ? ክቕጽል ኣብቲ ሕማቕ። እወ፣ ኣብቲ ሕማቕ ክቕጽል፣ እወ። ተስፋ ካብ ራሕማ ናይ ረቢ ክቆርጽ ምእንታን። እወ። ተስፋ እንድሕር ቆሪጹ ካብ ራሕማ ረቢ፣ እወ። እዚ ኻላስ ጠፊኡ ማለት እዩ። ኣብ መሃላልሞ ጥፍኣት ጠፊኡ ኣሎ ማለት እዩ። እወ። ስለዚ ንሕና እንታይ ኢና ንብል? ተኣሽሙ ከፋራ የብሉን፣ ዝጽወም የብሉን። እወ። ግን እንታይ ትገብር? ተውባ ትብል። እወ። ተውባ ኢልካ ድማ ሰደቃ ክትስድቕ ተደሊኻ ረብል ዓለሚን ክሕግዘኒ ኢልካ ንሕር ኣቢልካ ድማ ደሸግር ኣይኮን፣ ግን ግዴታ ኣይኮነን። ግዴታ ኣይኮነን። ስለዚ ተውባ ጥራሕ እዩ ዘድልዮ ማለት እዩ። ተውባ እዩ ዘድልዮ። ባረከላሁ ፊክ። ሓደ ሓውና እንታይ ይብል ኣሎ? ሓደ ሰብ ኮነ ኢሉ ኣፍጢሩ ነይሩ፣ ሰበይቱ ድማ ኣይጾመትን ነይራ፣ ምስ ሰበይቱ ተራኺቡ፣ እንታይ እዩ ሕክሙ? ወላሂ ኣኺ፣ ቀዳማይ ነገር እዚ ኮነ ኢሎም ሰብኣይን ሰበይትን ኣብ ረመዳን ከፍጥሩ፣ ያኒ ዓቢ ድፍረት እዩ። ምድፋር እዩ፣ ንረብል ዓለሚን ኢኻ ትዳፈሮ ዘለኻ ማለት እዩ። ያኒ ኮነ ኢልካ ክትበልዕ ክትሰቲ፣ ኣፍጢርካ ክትውዕልሲ፣ ነቲ ክብሪ ናይዚ ወርሒ ትቕንጥጦ ኣለኻ ማለት እዩ። ስለዚ ዓቢ ዘንቢ እዩ እዚ፣ ቀሊል ኣይኮነን። ኣብ ልዕሊኡ ድማ ንሰበይተይ ረኺበያ እዩ ዝብል ኣሎ። ጠብዓን ንሕና ከም ሕኩም እንታይ ኢና ንብል? ጣለማ ኣፍጢሩ ኣሎ ኮይኑ፣ ጣለማ ኣፍጢሩ ኣሎ ኮይኑ ንሰበይቱ ረኺብዋ ኣይረኸባን ወላ ሓንቲ ፍልልይ የብሉን። ኩሉ ሓደ እዩ፣ ሊኣኑ ኣፍጢሩ እዩ ኣስለን። ኣፍጢሩ እዩ ዘሎ። እቲ ዘረባ ዘሎ ከመይ ጌርካ ኣብዚ መዓልቲ ጾም ከሎ ተፍጥር እዩ ዘሎ እቲ ዘረባ። ስለ ጠብዓን እቲ እፍጣር ናቱ በቲ ጅማዕ ስለ ዘይኮነ ድማ እቲ ከፋረት ኣልጅማዕ ፊ ነሃር ረመዳን እሱ ኣይምልከቶን እዩ። ያኑ ካብ ኣሳሱ ኣፍጢሩ ስለ ዘሎ ማለት እዩ። ላኪን ተውባ ክብል ኣለዎ። እዚ ገይርዎ ዘሎ ዓብዪ ዘንቢ እዩ። ከስተቕፍር ኣለዎ። ወክቐድዮ ኣለዎ። ወተተኻኢሉ ድማ ብዝከኣሎ ከም ብሓድሽ ክፀውም ክልተ ሻዕ ሰለስተ ሻዕ ምእንቲ ረብል ዓለሚን ክሳምሖ ድማ ዝበለፀን ዝሓሸን ይኸውን ንብል ማለት እዩ። ነስኣሉ ላህ العفو። شهرين متتابعين ما ኣይፀውምን? ላ ላ፣ ምንታይ ዝብለካ ኣለኹ፣ እቲ ከቢድ ከፋራ ኣይምልከቶን እዩ። ንምንታይ? እዚ ፀይሙ ነይሩ ትኸውን ንሰበይቱ ረኺብዋ። እዚ ሕጂ እንታይ ንብሎ? وقع على امرأته وهو صائم في نهار رمضان ንብሎ። ፀይሙ እንከሎ። ፀይሙ ከሎ ንሰበይቱ ረኺብዋ ኣብ መዓልቲ ረመዳን ንብሎ። ላኪን እዚ ካብ መሰረቱ ኣይጾመን፣ ኣፍጢሩ እዩ ዘሎ። ስለዚ ኣይምልከቶን እዩ ማለት እዩ። نسأل الله العفو والعافية። ባረከላሁ ፊክ ሸኽ መሓመድ ዓብደላ። እታ ግዜ ተወዲኣ ኣላ። ናይ ሎሚ በዚ ክንወድእ ኢና ማለት እዩ። ኢንሻኣላህ ዝመፅእ ዘሎ ጅምዓት ድማ ከምኡ ሕቶታት ናይ ሰባት ክንምልስ ኢና ብኢዝኒላህ። ባረከላሁ ፊክ፣ ጀዛከላሁ ኸይረን። ብጣዕሚ ነመስግነካ። ከምኡ እውን ክቡራት ተኸታተልቲ ነዚ ክሳብ ሕጂ ትሰምዑና ዘለኹም ትከታተልዎ ዘለኹም፣ ሕቶታትኩም እውን ኢንሻኣላህ ኣቐዲምኩም ክትሰዱ ከነቕርበልኩም። ስለዚ ክሳብ ጅምዓት ንራኸብ ሰዓት 4 ደሓን ኩኑ። السلام عليكم ورحمة الله وبركاته. وعليكم السلام ورحمة الله.